ኣብዚ ጸይቂ ዋዕላ፣ ኣብዚ ሕማቕ ስራሕ፣ ኣብታት ብጭርሽ ኣይትረኽቦን ኢኻ። ንምንታይ? ኻላስ እቲ መንገዲ ናይ ረብል ዓለሚን ስለ ዘስተማቐሮ፣ መንገዲ ረብል ዓለሚን ስለ ዝፈተወ፣ መንገዲ ረብል ዓለሚን ስለ ዝሓዘ፣ ረብል ዓለሚን ስለ ዝሓገዞ ድማኒ፣ እዚ መንገዲ ሒዙ ብኡ ገይሩ ይቕጽል ክሳብ ኣብ ናይ ኣኺርኡ። ኣብ መንጎ ዘን ክልተ እዚኣተን ሕጂ እታ ኣብ ማእከል ደላ፣ ይምኪን ኣነ ብል፣ ኣላሁ ኣዕለም፣ ድበዝሕ ሰብ ኣብዛ ማእከለይቲ እዩ ደሎ ምስለኒ፣ ኣነ ከምኡ ብል። እዚኣ ድማ እንታይ ትበሃል? ኣነፍስ ለዋማ፣ እታ ወቃሲት። ንዋና ኣስን ገለ ሕማቕ ምሽ ገብር፣ ከመይ ጌርካ እዚ ስራሕ ሰሪሕካ? ሕጂ ከምኡ ብል፣ ምስ ነብስኻ ትዛረብ። ኣነስ ከመይ ገይረ እዛ ተግባር እዚኣ ገይረያ? ከመይ ገይረ ሎማዓንቲ ሰላት ኣቢለ፣ ኣሕሊፈ? ከመይ ገይረ ሎማዓንቲ ንወለደይ በዲለዮም? ከመይ ገይረ ሎማዓንቲ ሰላት ኣልፈጅር ደይተሳእኩ? ከምኡ ኢላ ትወቕሶ። ረብል ዓለሚን ድማኒ ተርሂብ ክገብር ከሎ ቁርኣን፣ ዝበዝሕ ኣብ ቁርኣን ዘሎ ጀሃነም ኣሎ፣ ወልዕያዙ ቢላህ። ኣዮ። መንገዲ ዘይሓዘ፣ ትእዛዝ ናይ ረብል ዓለሚን ደይሓለወ፣ መንገዲ ረብል ዓለሚን ዝጠሓሰ፣ እዚ መንገዱ፣ ወልዕያዙ ቢላህ፣ ንጀሃነም እዩ። እዚ ድማ ኣብ ቁርኣን ድማ ያኒ መሊኡ እዩ ዘሎ። ስለዚ ዳኢመን ኣልጀና ወናር ዳኢመን ብሓንሳእ ኢኻ ትረኽበን። ናይ ጀና ምሽ የምጻልካ፣ ናይ ናር ድማ የምጻልካ። ከምዛ ጠቐስካያ ሕጂ ርኢኻ፣ ነብእ ዒባዲ ኣኒ ኣነ ልገፉር ራሒም ወኣነ ዓዛቢ ሁወ ልዓዛቡ ልኣሊም።